سلام فتوات تخطاتلت زمادب انكوع ناب سينما قطر خلته بدحن مصاخم كنت لمود سبسكرايب مغار بيتسمنا يكونوا لا فيديو تفاتيهم ماون لايك مغار كترسعوا سناي صانحت مريت فيلمنا حانت زوايلد 7 تبهالت وحدات بعدل كا حدا كوينات ترفو وتادرات مسرتو واغانتا نارينا يو اتا غانتاون تمرح شيوانا نهارا بتبهال سبيو والان صغونا جن إذا غانتا حجي بمنغست عينة الرئزلا لكع خمنا عمس غانتا يا سلازي دما حقن مخوار تواهيلو لعلو تمرار حتى تتعدي حدا حدش صوتا لاليو زون نتوم عمس تنزوالهم سوات نايمت علامة زلوان تخون نسوون باتر رويال بموال سيمو اللو فيلمنا قتلو حدا نايكال اي برك بيت مرتي رينا ابتا هاجروش تقابزلو بيت مرتون نسا نعوالم اكبيتن ازيو تحتنا تبيزم صوتا مهارتون بيت مرتيا منغستون نتزحسو الاختخم تصاوتو وي وتادرات خغورم زحسبه نزوم تمهارو نايز بيت مرتيو زغبرون زحشه مصاخم زيبلهم بمحسابيو اموداتاو نتوم تمهارو نايت بيت مرتي انتيفتو تغفيفم نا حدا بوتا توسدو امنقدم جن حالواتم كسحتون دقاس كوسدومن تغبره لكع خاب دقاسو مستوس اغن كلهم تمهارو ኣብ ክሳዶም ተገጠመ ሓደ ናይ ኤሌክትሮኒክስ ቺፕ መሳርሒ ተዓዘቡ እታ ነበሩ ላባስውን ብናይ ጃፓን መንግስት እንዳተመርሐት ናብ ሓደ ማዓስከር ናይ ወታደራት ኣምጻቶም ልክዓው ምስ በጽሑውን እቶም ተማሃሮ ካብታ ባስ ምስ ወረዱ ናብ ሓደ ዝእሰሩሉ ቦታ ክወሰዱ ተገብረ እቶም ገለ ዘይፈልጡ ተማሃሮውን ካብቲ ቦታ ንምህዳም ፈተኑ ኮይኑ ግን እዚ ኩሉ ፈተኖኦም ዝሰምረ ይመስልን ብምቕጻል ሓደ መምህር ናይቶም ተማሃሮ መጺኡ መደረ ኸስምዕ ጀመረ እቲ መምህር ሪኪ ብዝበሃል ሽም ዝፍለጥ እንትኾን ካብቶም ምስ መንግስቲ ጽቡቕ ርክብ ዘለዎም ሰባት ሓደ እዩ ነዞም ተገፉ ተማሃሮውን እቲ ሓድሽ መንግስቲ ዝመሃዞ ባትል ሮያል ተባሃለ ጌም ንምጽዋት መንግስቲ ንዖም ከም ዝሓርዮም ተዛረቦም እዚ ስዒቡውን ናይቲ ጌም ቀንዲ ሕግታት ከርድኦም ጀመረ ስለዚ ድማ ልእኽቶኦም ዝኾን ኣብ ውሽጢ 72 ሰዓታት ነታ ዋይልድ 7 ተባሃለት ጋንታ ሙሉእ ንምድምሳስ ከም ዝኾነ ተዛረበ እቲ ጌም እውን ተሓሰበ ቅድሚ ሕጂ ከም ዝነበረ ባዕልኻ ንባዕልኻ ናይ ምቅታል ጌም ዘይኮነስ ሕጂ ዝተደለየ እቶም ተማሃሮ ምስቶም ዘዋይልድ 7 ተባሃሉ ተረፉ ወታደራት ንምግጣም እዩ ሪክ እውን ነቶም ተማሃሮ ክልተ ኣማራጽታት ሃቦም ኣብቲ ጌም ምስታፍ ወይ ድማ ባዕሎም ህይወቶም ንኽሕልፉ ነበረ እቶም ተማሃሮ እውን ንህይወቶም ፈሪሖም ኣብቲ ጌም ንምስታፍ ወሰኑ ኮይኑ ግን ሓደ ተማሃራይ ሓደ ኣማራጽ ክሓዘ ተረፈ በዚ ምክንያት እውን ብቕልጡፍ ሓደ ካብቶም ኣብኡ ነብሩ ወታደራት ሽጉጥ ኣውፂኡ ተኩሱ ቀተሎ እዚ እውን ኩሎም ተማሃሮ ኣዝዮም ክስንብዱ ገበሮም ድሕሪ ገለ ደቃይቕ እውን ናይቲ ሓንቲ ተማሃሪት ናይ ክሳድ ቺፕ ልምብልጭ ክብል ጀመረ ሪኪ እውን ኣብዚ እዋን ብዛዕባ ተኻልኣይ ሕጊ ክዛረቦም ጀመረ እዚ እውን ኣብ ኩሎም ተማሃሮ ትገብሩ ቺፓት ምስ ሕድሕዶም ተተሓሓዘ ከም ዝኾነን እቲ ሓደ ተማሃራይ ተሞይቱ እውን ናይ ተብቲ ቺፕ ዘሎ ተመሳሳሊ ሕብሪ ቺፕ ዝገበረ ተማሃራይ እውን ሓቢርዎ ከም ዝመውት ሓበሮም እዚ ዘረባ እውን እታ ተማሃሪት ኣዝያ ክትስንብድ ይገብራ እሞ የቕረኽ ክገብሩላ ምእንታን ክትምሕፀን ጀመረት ኮይኑ ግን እቲ ቺፕ ኣብ መወዳእታ ቦምባ ስለ ዝነበሮ ተፈንጂሩ ቀተላ ብድሕሪኡ እውን ኩሎም ተማሃሮ ዝገጥሙሉ መሳርሕን ካልኦት ነገራትን ተዋሃቦም ቀፂሉ እውን ንልእኽቶ ብጀልባ ተጻዒኖም ናብ ሓንቲ ገምገም ባሕሪ ክኸዱ ተገብረ እዛ ገምገም ባሕሪ እውን ንዋይልድ 7 ተቆጻጸርዋ ቦታ ነበረት ልክዕ ናብታ ገምገም ናቐረበ ብዝነበረ እዋን እውን እቶም ኣባላት ዋይልድ 7 እቶም ተማሃሮ ወታደራት ስለ ዝመሰልዎም ትኩስሎም ጀመሩ ብሰንኪ እውን ካብቶም ዝመጹ ተማሃሮ ናይቶም 12 ህይወት ክሓልፍ ከኣለ እቶም ዝተረፉ እውን ናብታ ገምገም ባሕሪ ክበጽሑ ክኢሎም እዮም ኮይኑ ግን መወዳእታ ንኽልተ ተመቃቐሉ እቲ ሓደ ጋንታ እውን ኣብቲ ገምገም ባሕሪ ኮይኑ ዝሕሉ እንትኾን እቲ ካልአይቲ ድማ በተውኡ ነበረ ከውሕታት ተኸዊላ ናብቲ ልዓል ንምድያብ ዝተለመት እያ ብዙሕ እንተይጸንሑ እውን ሓንቲ ሄሊኮፕተር መጽያ ንዖም ዝኾኖም ቦምባታትን ካልኦት ናይ ሕክምና ናውትን ሸንደወትሎም እቶም ተማሃሮ እውን ብቕልጡፍ ነቶም ተሸንደው ናውቲ ከኣርይዎም ጀመሩ ብድሕሪኡ እውን እቲ ሓንቲ ጋንታ ዝሓሸ ተባሃለ መሕብእ ቦታ ክደሊ ጀመረት ኮይኑ ግን ካብ መንጎኦም ነበረ ሓደ ተማሃራይ ተተኮሰሉ ብዝሓዝዎ ናይ ሕክምና ናውቲ እውን ንዕኡ ንምድሓን ዝከኣሎም ፈተኑ ኮይኑ ግን ናይቲ ተወቃዒ ተማሃራይ ደም ደው ክብል ኣይከኣለን ልክዕ ኣብዚ እዋን እውን እታ ናይቲ ተወቃዒ ተማሃራይ ናይ ክሳድ ቺፕ ክትበርህ ጀመረት ብድሕሪኡ እውን ምስ ናሃቶ ቺፕ መጻምዲ ዝኾነት ኒኪ ተባሃለት ተማሃሪት ኣብቲ ሓንቲ ጋንታ ከም ዘላ ዝተውዐሉ ናብኦም ፀዊዖም እውን መፍትሒ ከም ዘምጽኡ ቃል ኣተውላ ኮይኑ ግን በቲ ነገር ሰንበደት ኒኪ ናብኦም ክንዲ ምምጻእ ካልእ ኣንፈት ሒዛ ክትጎይ ጀመረት እዚ እውን
እቲ ናይ ክሳዳ ቦምባ ክፍንጀር ምኽንያት ኮነ። ንሳ ሙማታ ስዒቡ እውን እቲ ተወቃዕ ተምሃራይ እውን ሙማቱ ከም ዘይተርፍ ተረድኦ። ስለዚ ድማ መወዳእታ ሓደ ውሳነ ወሰነ። ንሱ እውን ሓደ ጸላእቲ ንምቕታል ዝብል ነበረ። ብዝኸኣለ ድማ ናብቶም ዘዋይል 7 ዝነበሩሉ ኣንፈት ከይዱ እስካብ ህይወቱ ተሓልፍ ክጋጠም ጀመረ። ኣብ መወዳእታ ግን ብናይ ጸላእ ስናይፐር ተወቂዑ ወደቀ። እዚ ምስ ኣጓነፈ ዝተረፉ ኣባላት እታ ጋንታ ናብ ሓደ ዝዓነወ ገዛ ኣተዉ። እቲ መምህር ሪኪ እውን ኣብቲ ዘለሉ መቆጻጸሪ ክፍሊ ኮይኑ ቁጽሪ ናይቶም ዝሞቱ ተምሃሮ እናጽንዐ ንሪኦ። ካብቶም ተምሃሮ መንጎ እውን ሳምሪ ተባሃለት ተምሃሪት ሓደ ሒዛቶ ነበረት ኢንሱሊን ብስሪንጋ ጌራ ኣውፂኣ ኣብ እግራ ተወጋእቶ። ሓደ ታኮማ ተባሃለ ተምሃራይ እውን ብዛዕባ እትገብሮ ዘላ ነገር ሓተታ። ሳምሪ እውን ካብ እዋን ቁልዕነታ ጀሚሩ ናይ ሽኮር ሕማም ከም ዘለዋን እቲ ዝወሰደቶ ኢንሱሊን እውን ነቲ ሕማም ን3 መዓልቲ ጥራሕ ክትዕገስ ከም ዝገብራ ተዛረበት። ስለዚ ድማ ልእኽቶም ኣብ ውሽጢ 3 መዓልቲ ዘይውድኡ እንተኾይኖም ሳምሪ እቲ ኢንሱሊን ተወዲእዋ ከም ትሞት ፈለጡ። ሃንደበቱ ናብ ዝህሞት ንሱ ሓደ ቦምባ ተፈንጀረ። እቲ ሓንቲ ጋንታ እውን ብዛዕባ እቲ ነገር ንምጥላል ከደት። ብዘሰንብድ መልክዑ ግን ካብቲ ሓንቲ ገዛ ተንጠልጢሉ ነበረ ተምሃራይ ረኣይዎ። እቲ ዘጓነፈ ሓደጋ እውን ከቢድ እንትኾን ኣብቲ ቦታ እውን ንዑ ናብ ሓደጋ ዘእተዉ ንሱ ተመሳሳሊ ዝኾኑ ካልኦት ተጻወዱ ተፈንጀርቲ ቦምባታት ረኣዩ። ስለዚ ድማ ዝገብርዎ ሕድሕድ ምንቅስቓስ ብምሉእ ምስቶም ቦምባታት ተተሓሓዘ ከም ዝኾነ ንዕዘብ። ድሕሪ ደቓይቕ እውን ናይ ሓደ ተምሃራይ ናይ ክሳድ ቺፕ ክበርህ ጀመረ። እዚ እውን እቶም ካልኦት ተምሃሮ ክስንብዱ ገበሮም። ናይ መወዳእታ ጉዕዞኦም እውን ኣበይ ከም ዝኾነ ነንባዕሎም ክጓየቑ ኣብ ዝጀመሩሉ እዋን እታ ተረፈት ጋንታ እዞም ተምሃሮ ካልእ ጸገም ከም ዝኾኑ ተረድአት። ስለዚ ድማ ኤወይ እቶም ዝተረፉ ኣባላት ናይቲ ሓንቲ ጋንታ ንኽሕግዝዎ ኢሉ ካብታ ቦታ ንምኻድ ሓሰበ። ኮይኑ ግን ሾሪ ተባሃለት ተምሃሪት መፂኣ ደው ኣበለቶ። ልእኽቶም እስካብ ዝውድእ እውን ናብ ገለ ክንቀሳቐስ ከም ዘይትፈቕደሉ ተዛረበቶ። ኣብዚ እዋን ፊልምና ሾሪ ጓል ሓደ ናይቲ ቤት ትምህርቲ መምህር ከም ዝኾነት ንርዳእ። ንወላዲኣ እውን ኤወይ ቅድሚ ዓመታት ቀቲሉላ ስለ ዝነበረ ነዛ ግዘ ካብ ነዊሕ እዋን ደመ ወላዲኣ ንኽትመልስ ክትጽበያ ከም ዝጸንሐት ንርዳእ። ብኻልእ ገጽ በቶም ናይ ቦምባ መጻወድያታት ተታሒዙ ነበረ ሓደ ተምሃራይ ናብ ታሕቲ ይወድቕ እሞ ካልኦት ተጻወዱ ቦምባታት እውን ኣክቲቬት ገበሮም። ብዙሓት ቦምባታት ብምፍንጃሮም እውን ፍርቂ ተምሃሮ ናይቶም ጋንታ ህይወቶም ሰኣኑ። ሕጂ እውን 18 ተምሃሮ ጥራሕ ብህይወት ተረፉ። ስለዚ ድማ ካብቶም ዝተረፉ ጋንታታት ብሓባር ኮይኖም ናብቲ ቀንዲ ፎቕ እቶም ኣባላት ዋይልድ 7 ዝርከብሉ ክኣትዉ ጀመሩ። ቅድሚ ናብኡ ምብጻሕካ ዝሕልፍ ጎቦ ግን ጉዕዞኦም በድሃ ገበሮ። ዝገበሩ ገይሮም ግን ናብቲ ቀንዲ ናይ ልእኽቶ ቦታ ክበጽሑ ክኢሎም ኣለዉ። ናብ ውሽጢ ምስ ኣተዉ ግን ሓንቲ ንእስቲ ረኣዩ። ንሳ እውን ንዖም ሪኣ ፈሪሓ ክትሃድም እንትትጅምር ንሳቶም እውን ክስዕብዋ ጀመሩ። ኮይኑ ግን ሃንደበት ኣብቲ ቦታ ነበሩ ቦምባታት ተፈንጀሩ። እዚ ከይኣክል እውን ብልዕሊኦም እቶም ናይ ዋይልድ 7 ጉጅለ ሽጉጦም ኣልዒሎምሎም ጸንሑ። እቶም ጉጅለ እውን ቀጺሎም ነቶም ተምሃሮ መሳርሒኦም ከውርዱ ኣዘዝዎም። ኮይኑ ግን ካብቶም ተምሃሮ ሓንቲ ናኦም ክትኩስ ጀመረት። በዚ ምኽንያት እውን ኣብ መንጎ ክልቲኦም ጋንታታት ሓያል ኩናት ተላዕለ። ናይዚ መወዳእታ ግን ጽቡቕ ይመስልን። 6 ተወሰኽቲ ተምሃሮ ሕጂ እውን በዚ ምኽንያት ህይወቶም ሰኣኑ። እዚ እውን ናይቶም ዝሞቱ ተምሃሮ ተመሳሳሊ ሕብሪ ቺፕ ዘለዎም ተምሃሮ ንሃቶም ቺፕ እውን ክበርህ ምኽንያት ኮነ። እዞም ምልክታት ቺፕ ዝረኣዩ ኣባላት ዋይልድ 7 እውን እቶም ናብኦም ዝመፁ ሓቀኛ ወታደራት ከም ዘይኮኑ ተረድኡ። ስለዚ እውን ሽዑ ንሽዑ ሓደ ዓብይ ማሽን ብምምጻእ ኤሌክትሮማግኔቲክ ዌቭ በቲ ማሽን ፈጠሩ። እዚ እውን ኣብቶም ተምሃሮ ክሳድ ነበረ ቺፕ ክጠፍእ ገበሮ። ካብኡ ብተወሳኺ እውን ምስቶም ናይቶም ወታደራት ማዓስከር ዘሎ ናይ ሲግናል ረኽቢ እውን ክጠፍእ ኸኣለ። ኣብቲ ካምፕ ዝርከቡ ወታደራት ናይቶም ተምሃሮ ናይ ቺፕ ሲግናል ምስ ጠፍኦም ኣዝዮም ሰንበዱ። ስለዚ እውን ካልእ መንገዲ ደልዮም ብምርካብ ነዚ ልእኽቶ ብስርዓት ንዝውድእሎም ሓቀኛ ወታደራት ናብቲ ገምገም ባሕሪ ሰደዱ። ናብታ ገምገም ባሕሪ እንትንምለስ ኩሎም ተምሃሮ መሳርሒኦም ከረከቡ ምስ ተገብረ ናብቲ ናይ ዋይልድ 7 ኣዛዚ ናብ ዝኾነ ናናሃራም ተወሰዱ። ካብኡ ነቶም ተምሃሮ ኣብቲ እዋን ንሱ ናይ ዝሞቱ ሰባት ሬሳ ረኣዩ። ካብኡ ተወሳኺ እውን ወለዶም ስኢኖም ኣብቲ ቦታ ዝነብሩ ዘለዉ ህፃውንቲ ቆልዑ እውን ረኣዩ። ድሕሪ ንእሽተይ ደቓይቕ እውን ናናሃራ ንዖም ክዕሎም ጀመረ። ንዖም ምቕታሎም እውን ዝፈታሓሎም ጸገም እንተልዩ ይሓቶም። ኣብ ልእኽትኦም ዋላ እኳ ኩሉ ዝሰመረሎም እንተኾኑ ሰላም ዘለዎ ድቃስ ግን ብሰንኮም ክረኽቡ ከም ዘይከኣሉ ተዛረቦም። ካብኡ እውን መንግስቲ ሰላማዊ ዝኾነ ህይወት ንዖም ምስካብ ዝህቦም ንዝመጽእ ሓይሊ ኩሉ ንምጭባጥ ድልው ከም ዝኾኑ ሓበሮም። እቶም ተምሃሮ እውን እቶም ዓመጽቲ ተባሃሉ ጉጅለ ንሃቶም ጸላእቲ ከም ዘይኮኑ ምስ ተረድኡ ኣብ ጎኖም ኮይኖም ንዖም ንምድጋፍ ወሰኑ። ኣብ ዝቕጽል ምርኢት ብመንግስቲ ዝተሰዱ ሓቀኛ ወታደራት ነታ ገምገም ባሕሪ እናኸበብዋ ንርኢ። ናይ ዋይልድ 7 ጉጅለ እውን ነዚ ነገር ምስ ተዓዘቡ ነቶም ዝተረፉ ኣባላቶም ኣፍለጡ።
ካብኡን ክልቲኦም ጉጅለ ተሰማሚዖም ሓቢሮም ነቶም ወታደራት ከጥቅዑ ወፁ። እቶም ወታደራት እውን ዝተዓዚቦም እቶም ናብዚ ቦታ ዝመጹ ተማሃሮ ዝመጹሉ ዕላማ ሓዲጎም ነቶም ዓመጽቲ ይሕግዙ ከም ዘለዉ ተዛረቡ። ኣብ መንጎኦም ዝተገብረ ሓያል ኩናት እውን እቶም ተማሃሮን ናይ ዋይልድ 7 ኣባላትን ነቶም ወታደራት ሰዓርዎም። ኮይኑ ግን ካብ ኣባላቶም ሓደ ዝኾነ ኩዜ ኣብ መንጎ ህይወቱ ሰኣነ። ንሱ ዝሞተሉ ምኽንያት እውን ናናሃራ ከም ዝኾነ ብምዝራብ ኤወይ ሓሪቑ ክዛረቦ ጀመረ። ወሲኹ እውን ንሱ ምስቲ ገለ ምሕረት ዘይብሉ መንግስቶም ሓደ ከም ዝኾነ ተዛረቦ። ድሕሪ እውን እታ ሾሪ ተባሃለት ተማሃሪት ናብ ሓደ ዘይተወደአ ፎቅ ከይዳ የርእየና። ኣብኡ እውን ፒያኖ ረኺባ ክትፃወት ጀመረት። ልክዕ ኣብቲ እዋን ንሱ እውን ቆልዓ እንተላ ከመይ ገዛእ ፒያኖ ትፃወት ከም ዝነበረት ክትዝክር ጀመረት። ሓደ መዓልቲ እውን ኣብ ውሽጢ ክፍላ ፒያኖ እናተፃወተት ኣብ ዝነበረትሉ እዋን ወላዲኣ ናብቲ ክፍላ ኣተወ። ወላዲኣ እውን መዓልቲ ውልደታ ስለ ዝረስዖ ንሳ ሓሪቓ ነበረት። ስለዚ እውን በቲ ነገር ሓሪቓ ንዕዑ ንዘይምዝራብ መረፀት። ኮይኑ ግን ሾሪ ንመወዳእታ ንዕዑ ክትዕለሉ ትኽእል ዕድል እታ መዓልቲ ጥራሕ ምንባራ ተረድአት ኣይትመስልን። ናይ ልቕትኦም ሳልሳይ መዓልቲ ሎመዓልቲ እያ። ውሕዳት ተማሃሮ እውን ካብቶም ዝፍንጀሩ ቺፓት ህይወቶም ምትራፍ ክኢሎም እዮም። ናናሃራ እውን ናይ መንግስቲ ኣካላት ንምዕናው ዓብይ ሓገዝ ከም ዘልዮም ይዛረብ ኣሎ። ንህዝቢ ዓለም እውን ሓንቲ መልእኽቲ ሰደደ። በቲ መልእኽቲ እውን ኩሉ ሰብ ነፃን ሰላማዊ ህይወትን ናይ ምምራሕ ባህጊ ከም ዘለዎ ተዛረበ። ብድሕሪኡ እውን መንግስቲ ሃገሮም ኣብ ልዕሊኦም ዝገብሮ ዘሎ ናይ ጭካነ ስራሕ ኣልዒሉ ክዛረብ ጀመረ። ድሕሪ ዝዘረባ ግን ሓደ ሚሳኤል ናብቲ ዘለዎ ገምገም ባሕሪ ተተኮሰ። እዚ እውን ተወሰኽቲ ተማሃሮን ኣባላት ዋይልድ 7ን ህይወቶም ክስእኑ ገበሮም። እዚ ሓደጋ ብተወሳኺ ነቶም ተማሃሮ ናብ ካልእ ፀገም ኣትዩ ህይወቶም ንምድሓን ክፍትኑ ገበሮም። ብኻልእ ገጽ ናይቲ ባትል ሮያል ተባሃለ ጌም መዳለውቲ ካብቲ መራሒ ናይቲ ሃገር ሓደ መልእኽቲ ተሰደደሎም። ንሱ እውን እቲ ሚሳኤል ተሰደ ካብ ናይ ኣሜሪካ መንግስቲ ከም ዝኾነ ተዛረበ። ካብኡ ብተወሳኺ እውን እዚ ፀገም ዘይፍታሕ እንተኮይኑ ደጊሞም ካልእ ሚሳኤል ክሰዱ ከም ዝኽእሉ ብምዝራብ ከም ዘፈራርሕዎም ገለጸሎም። ስለዚ ድማ እዚ ልእኽቶ ብቕልጡፍ ክውዳእ ተወሰኽቲ ወታደራት ናብቲ ቦታ ክለኣኹ ምእንታን ተዛረበ። ናብኡ ምስ በጽሑ እውን ዋላ ሓደ ሰብ ከየትርፉ ምእንታን ኣዘዞም። ኣብ መንጎ እዚ እውን ከምቶም ተማሃሮ ተገይሩሎም ነበረ ቺፕ ኣብ ናይ ርኪ ክሳድ እውን ከም ዘሎ ነስተውዕል። ናብቲ ገምገም ባሕሪ እንትንምለስ እውን እቶም ብህይወት ተረፉ ተማሃሮ ናይቶም ህይወቶም ዝሰኣኑ ካልኦት ብፆቶም ሬሳ ብመሰረት ባህሎም ናይ ቀብሪ ስርዓት ገበርሎም። ብድሕሪኡ እውን ናናሃራ እቶም ተማሃሮን ዘኽታማት ቆልዑን ብሓደ ውሕስ በዓቲ ገይሮም ናብ ሓንቲ ሰላማዊት ከተማ ክሰግሩ ከም ዝኽእሉን ንሳቶም ከዓ ነቶም ዝመፁ ወታደራት ከም ዝምክቱ ተዛረበ። ኣብ ዝቕፅል እውን እቶም ተማሃሮን ወለዲ ዘይብሎም ቆልዑን ንኣባላት ዋይልድ 7 ተሰናቢቶም ከዱ። ብድሕሪኡ እውን መወዳእታ ኩሎም በተባሃለ ውሕስ በዓቲ ጉዕዞ ጀመሩ። ናይ ዋይልድ 7 ኣባላት ድማ ምስቶም ናይ መንግስቲ ወታደራት ንዝገብርዎ ናይ መወዳእታ ኩናት ንባዕሎም ከዳልው ጀመሩ። ብዙሕ እንተይጸንሑ እውን ብኣማይ ተሻሓት ዝቑፀሩ ናይ መንግስቲ ወታደራት ናብኦም መፁ። ናይ ዋይልድ 7 ኣባላት እውን ነቶም ወታደራት ንምቕታል ዝኽኣልዎ ኩሉ ፈተኑ። ዝነበሮም መሳርሒ ብምሉእ እውን ኣብዚ ኩናት ተጠቀሙሉ። ብተወሳኺ እውን ዝተፈላለዩ መጻወድያታት ተጠቂሞም እዮም። ኮይኑ ግን እዚ ነቶም ናይ መንግስቲ ወታደራት ዝዓግት ኣይነበረን። ኣብ መወዳእታ እውን ብቁፅሪ ተበልፁ። ኣብ ዝቕፅል ኣብቲ ባዕቲ ጉዕዞ ይገብሩ ዝነበሩ ተማሃሮ ድምፂ ጥይት እናሰምዑ የርእየና። እቶም ተማሃሮ እውን ኣባላት ጋንታ ዋይልድ 7 ተወሰኽቲ ሰባት የልዮም እዮም ኢሎም ብምሕሳብ 3 ተማሃሮ ናብኦም ተመሊሶም ንኽሕግዝዎም ወሰኑ። ናብኡ ኸይዶም እውን ናብቲ ኩናት ተጸንበሩ። ብዝኸኣለዎ እውን ንኣባላት ዋይልድ 7 ክሕግዝዎም ጀመሩ። ኮይኑ ግን መወዳእታ ነቲ ዓብይ ናይ ሮኬት መሳርሒ ተኩሶም ክልተ ተማሃሮ ብጅግንነት ሓለፉ። ሓንቲ ኣባል ናይ ዋይልድ 7 እውን እቶም ወታደራት ይጽግዕዎም ከም ዘለዉ ተዛረበት። ስለዚ እውን ነቶም ተረፉ ኣባላት ጋንታኣ ካብዚ ክኸዱን ህይወቶም ከድሕኑን ተዛረበት። ኮይኑ ግን ንሳ ኣብዚ ኮይና ንዝመፁ ወታደራት ሓደ ብሓደ ከም ተኣርዮም ተዛረበት። ንሶም ምስ ከዱ እውን ደቂቕ ቆፂሩ ዝፍንጀር ሓደ ቦምባ ኣክቲቬት ገበረት። ነዚ ዝገበረት እውን ቅድሚ ህይወታ ምሕላፋ ነበረ። እቲ ኩናት በዚ ምስ ቀጸለ ናናሃራ፣ ኤወይን፣ ሾሪን ብህይወት ተረፉ። ሰለስቲኦም እውን ነቲ ናይቶም ወታደራት ኣዛዚ ቀተልዎ። ኮይኑ ግን በዚ ብቐሊል ነቲ ኩናት ዝዕወተ ይመስሉን። ካሃድሞም ዝቐረበሉ እዋን እውን ሪኪ ናብኦም መፀ። ንዖም እውን ክሕግዞም ከም ዝመፀ ይዛረቦ እሞ ኣብ ክሳዱ ተኣሰረ መቆፃፀሪ ቺፕ የርእዮም። ስለዚ እውን ሰለስቲኦም ካብቲ ቦታ ንኻድሙ ፈቐደሎም። ሰለስቲኦም ብፆት እውን ኣብቲ ቦታ ተፃወደ ቦምባ ቅድሚ ምፍንጃሩ ካብቲ ቦታ ሃደሙ። ካብቲ ቦታ ዋላ እንተወፁ ይኹን እምበር እስካብ ሕጂ እቲ ኩናት ደው ይበለን። ተወሰኽቲ ብዙሓት ወታደራት እውን ኣብ መንገዶም ተጸበይዎም። እቲ ኩናት ኣብ ዝቕፅለሉ እዋን ሃንደበት ሾሪ ተወቃዐት። እዚ እውን ዓብይ ዝበሃል ማህሰይቲ ክበፅሓ ምኽንያት ኮነ። እዚ ዝረኣየና ናሃራ እውን ንዓ ከድሕን ፈተነ። ኤወይ እውን
ናኦም ዝመጹ ወታደራት ናተኮሰ ተኸላኸለሎም ናናሃራ ሾወር ቅድሚያ ቢድ ሙማታ ንሳ ናናሃራ ዝቀተሎ ናይ መምህር ወላድ ከም ዝኾነ ተዛረበት እዚ ዘረባውን ንዑ ኣዝዩ ዘሰንብድ ነበረ ኮይኑ ግን ንወላዲ ኣዋላን ተቐተለላ ሾሪ ይቕረ ገይራትልያ ምኽንያቱ እውን እቲ ዝዋገእሉ ዘሎ ዕላማ ሕጂ ስለተረዳኣ እዩ ብድሕሪ ዝውን ሾሪ ዓለም ዝተሰናበተታ ኤወይን ናናሃራን ነቲ ቦታ ሓዲጎም ከዱ ድሕሪ እዋናት እውን መንግስቲ ኣሜሪካ ናብታ ገምገም ባሕሪ ሚሳኤል ብበዝሒ ሰደደት እዚ እውን ኣብታ ገምገም ባሕሪ ነበሩ ናይ መንግስቲ ወታደራት ህይወቶም ክስኡን ምኽንያት ኮነ ኣብ መወዳእታ እውን እቲ ኩናት ተብቅዐ ናናሃራን ኤወይን ካልኦት ብህይወት ተረፉ ቆልዑትን ተማሃሮን እውን ኣበይ ከም ዝኣተው ፊልምና ክዛረበና ኣይከኣለን እንተኾነ ግን ድሕሪ 3 ወርሒ ምርኢትና ናናሃራን ኤወይን ኣብ በረኻታት ኣፍጋን ጉዕዞኦም እናገበሩ የርእየና ኣብኡ እውን ምስቶም ዝቐረዩ ኣባላት ጋንትኦም ተረኸቡ በዚ ምኽንያት እውን ኣዝዮም ተሓጎሱ ኮይኑ ግን ኩሎም ስዒቡ ዝመጾም ናጤባ እንታይ ምዃኑ ዝፈልጡ ይመስሉን ፊልምና እውን ኣብዚ ይውዳእ ክቡራት ተኸታተልቲ ሲኒማና ናይ ሎማዓት መደብና እዚኣ ትመስል ነይራ ፈቲኹም ኣትወን ተስፋ ይገብር ሳብስክራይብ ዘይገበርኩም ተሃሊኹም ሳብስክራይብ ብምግባር ቤተሰብና ይኹኑ እስካብ ቀጻላይ መደብ ንረኸብ ናይ ጽባሕ ሰው ይበለና